ሻምፒዮን አፍሪቃ ሄኖክ ሙሉብርሃን ሎሚ ቀዳም ኣብ ዝተኻየደ 7ይ መድረኽ ዙር ሩዋንዳ 2026 ነታ ንሃገራዊት ጋንታ ኤርትራ ካብ ጥራይ ካብ ምውፃእ ተድሕና ቀጠልያ ማልያ መንጢሉ ወኒንዋ ኣሎ። ብተወሳኺ እውን ሄኖክ ድሕሪ ዓወቱ ነቲ ሎሚ ዓመት ንሃገራዊት ጋንታ ኤርትራ ዘጋጠማ ክሳራታት ዝምልከት ሓፂር ቃለ መጠይቕ ሂቡ ኣሎ። ቢንያም ግርማይ ኣብ ክላሲክ ኦምሎፕ ክወዳደር ውዒሉ። ፀብፃብ ናይዚ ክልተ ውድድራት ኣዳልየልኩም ኣለኹ። ሰላም ከመይ ትውዕሉ ክቡራት ተኸታተልቲ ጡራ ሚድያ። ዕለታዊ ዜናታት ናይቲ ዝዓበየ ኣፍሪቃ ውድድር ቅድም ብሽክሌታ ዝኾነ ዙር ሩዋንዳን ደሃይ 12 ኤርትራውያን ተቐዳደምትን ሒዘልኩም መፅእ ኣለኹ። በዚ ኣጋጣሚ ክሳብ መወዳእታ ሳብስክራይብ ላይክ እንዳገበርኩም ክትከታተሉ ብክብሪ ይዕድም። ብፍላይ ጅምር ከተብሉ ላይክ ምግባር ኣይትረስዑ። ሰናይ ምክትታል። ዙር ሩዋንዳ ብናይ 7ይ መድረኽ ሓያል ውድድር ቀፂሉ ውዒሉ። ሻምፒዮን አፍሪቃ ሄኖክ ሙሉብርሃን ንሃገራዊት ጋንታ ኤርትራ ካብ ጥርሓ ምውፃእ ተድሕና ቀጠልያ ማልያ መንጢሉ ተዓዊትላ። 7ይ መድረኽ ዙር ሩዋንዳ ካብ ከተማ ሙሳንዜ ተበጊሱ ኣብ ርእሰ ከተማ ኪጋሊ ተዛዚሙ። ጠቕላላ ርሕቀት ናይዘን ክልተ ከተማታት 147.2 ኪሎ ሜትር እዩ። ተቐዳደምቲ ውድድሮም ክጅምሩ ከለዉ ኣብ ትሕቲ ከቢድ ደበናዮም ተበጊሶም። ይኹን እምበር ዝናብ ስለ ዘይተሓወሶ ካብ ስጋት ሓደጋ ነፃ ኮይኖም እዮም ክወዳደሩ ውዒሎም። ጋንታታት ኣብ 7ይ መድረኽ ጥንቁቕ ፀወታን ክኽተላ ውዒለን። ብፍላይ ብጫ ማልያ ዝወነነት ኤንኤስኤን ሳይክሊንግ ቲም ውድድር ካብ ቁፅጥራ ወፃኢ ኮይኑ ዝሓዘቶ ክብርታት ከይትምንጠል ሕልፍ ዝበለ ጥንቃቐያ ተኸቲላ። ኣብዚ መድረኽ ዝተፈላለየ መጥቃዕትታት እኳ እንተተኻየደ ናብ ከተማ ኪጋሊ ንበይኑ ዝኣተወ ተቐዳዳማይ ግና ኣይነበረን። ውድድር ክዛዘም ኣብ ዝነበራ 3 ኪሎ ሜትር ዝርከብ ብኮብልስቶን ዝተሰርሐ ዓቐብ ግን ዓባይ ጉጅለ ፈፂማ ክትበታተነ ተራእያ። ኩሎም ተቐዳደምቲ ሃገራዊት ጋንታ ኤርትራ ኣብ ዝትርር ዝበለ ዓቐብ ዘካየዶ መጥቃዕቲ ዳርጋ ናይ መድረኽ ዓወት ዘምፅእ መሲሉ ነይሩ። ብፍላይ ሻምፒዮን ኤርትራ ናኹም ዘርኣይ ዘካየዶ መጥቃዕቲ ወላ ሓደ ተቐዳዳማይ ዝፃወረ ይነበሮን። ንዓባይ ጉጅለ ጠንጢንዋ ምስ ተዓዝረዩ ብትእዛዝ ኣሰልጣን ብዝመስል ኣገባብ ናህሩ ኣዝሒሉ ንሄኖክ ሙሉብርሃን ክፅበዮ ተራእዩ። ንሓፂር ርሕቀት ከዓ 3 ኤርትራውያን ተቐዳደምቲ ዝሓዘት ናይ 8 ተቐዳደምቲ ጉጅለ ኣብ ቅድሚት ኮይና ክትመርሕ ጀመረት። ኣብዚ ግዜ ሄኖክ ሙሉብርሃን ዝርከቦም ተቐዳደምቲ ናይዛ ጉጅለ ኣብ ተጠማመንቲ ከለዉ ሓደ ተቐዳዳማይ ናይ ሶዳል ብትብዓት ኣጥቂዑ ወፀ። ወላ ሓደ ተቐዳዳማይ ሰዓቦን ንዘጋጠሞ ወርቃዊ ዕድል ኣመስኪኑ ከዓ ቀዳማይ ኮይኑ ሕንፃፅ ብምርጋፅ ዓበ ዓወታ ዝተማቒሩ። ድሒራ ካብዚ መፀት ጉጅለ ሄኖክ ሙሉብርሃን ሳሳይ ደረጃ መሓዝ ነታ ድሕሪ ብጫ ማልያ ምኽሳሩ ሃረር ክብለ ዝቐነየ ቀጠልያ ማልያ መንጢሉ ናብ ዝባኑ መሊስዋ ኣሎ። ናብ ደረጃታት ዝተረፉ ኤርትራውያን ተቐዳደምቲ ምስ ንመፅእ ያፌት ሙልጌታ 9ይ፣ ኤቨን የማነ 15፣ ዓወት ኣማን 17፣ ናሆም ዘርኣይ 21፣ መርሃ ቅዱስ 25፣ መትከል ኢዮብ 50፣ ናትናኤል ብርሃነ 51፣ ዩኤል ሃብተኣብ 55፣ ሞኤል ግርማይ ከዓ 65 ደረጃ ብምሓዝ ውድድሮም ብሰላም ዛዚሞም። ኣብ ናይ ግዜ ሄኖክ ሙሉብርሃን ደረጅኡ ናብ 10 ከበርኽ ከሎ ያፌት ሙልጌታ 11፣ መርሃ ቅዱስ ናብ መበል 14 ወሪዱ። ናይ ነጥቢ ማልያ ሄኖክ 111 ነጥቢ ብምእካብ ቀዳማይ ኣሎ። ኣብ ናይ መንእሰያት ያፌት ናብ 6 ደረጃ ደይብሎ። ብደረጃ ጋንታ ሃገራዊት ጋንታ ኤርትራ 3 ደቂቃን 11 ካልኢትን ድሒራ ናብ ካልኣይ ደረጃ ደይባላ። ድሕሪ ዝውድድር ምዝዛሙ ሄኖክ ሙሉብርሃን ንሓፈሻዊ ኩነታት ሃገራዊት ጋንታ ኤርትራ ዝምልከት ሕቶታት ቀሪብሉ ነይሩ። ጋዜጠኛታት ከዓ ኤርትራ ካብ ዝሓለፈ ዓመታት እንታይ ስለ ዘጋጠመያ ዓወሲኢና ዘላ ክብልዮም ሕቶ ቀሪቦምሉ። ሄኖክ ከዓ እስዕ መልሲ ሂቡ። ኣብ ናይ መድረኽ ዓወት ከይነመዝግብ ዝዓበየ ሽግር ኮይኑ ዘሎ ኣብ መወዳእታ 3 ኪሎ ሜትር ዝስሕብ ተቐዳዳማ የብልናን። ኩለን ጋንታታት ብሉፃት ሊድ ኣብ ዝገብሩ ኣለውዋን። ኣነ ንኣብነት ዋላ ሓንቲ ሓገዝ የብለይን። ኣብ ግዜ ዝኸሰርናላ መድረኽ ኩሎም ተቐዳደምቲ ንዓይ ጥራዮም ክሕልው ውዒሎም። ኣጥቂዖም ዝኸዱ ተቐዳደምቲ ከዓ ብገፊሕ ተዓዊቶምልና። ሃገራዊት ጋንታና ግን ብቕዓሳ ከም ቀደም እዩ ዘሎ። ዘጋጥም ሓድሽ ነገር የለን ክብል ይመሊሱ። ዙር ሩዋንዳ 2026 ፅባሕ ሰንበት ዕለት 1 መጋቢት እውን ብናይ 8ይ መድረኽ ሓያል ውድድር መጋርጆ ሓፅዩ። 8ይቲ መድረኽ ናይዚ ውድድር ኣብ ከተማ ኪጋሊ እያ ክትዛዘም። ብጠቕላላ ከዓ 99.5 ኪሎ ሜትር ጥራይ ክሽፍን። እዛ መድረኽ ሃገራዊት ጋንታ ኤርትራን ዝሓዘታ ማልያ ዓቂባ ክትወፅእ ሓያል ፃዕሪ ከተካይደላ እያ። ሄኖክ ሙሉብርሃን ምስ ናሆም ዘርኣይ እውን ብተመሳሳሊ ኣብ መወዳእታ ብመጥቃዕቲ ቆሪፆም ክዕወትሉ ዝኽእሉ መድረኽ እያ።
በዛ አጋጣሚ ንኩሎም ተቀዳደምትና ዓወት ዘለዎ ሰላማዊ ውድድር ንመነየሎም። ኤርትራዊ ቢንያም ግርማይ ክወዳደረሉ ዝወዓለ ክላሲክ ኦምሎፕ ቤልጅየም በዓወት ሆላንዳዊ ማቲ ቫን ደር ፖል ተዛዚሙ። ክላሲክ ኦምሎፕ ዓመታዊ ኣብ ዝወርሒ ዝካየድ ሓደ ካብ ዝዓበዩ ናይ ቤልጅየም ክላሲክ እዩ። ኣብዚ ውድድር ዝሳተፉ ተቀዳደምቲ ኩሎም ሓያላትን ነቲ ውድድር ከዓ ተሃራፍን ዝገብርዎ እዮም። ሎም መዓልቲ ጥራይ ቫን ደር ፖል፣ ቢንያም፣ ኣርኖልድ ዴሊ፣ ማቲዮ ብሬነን፣ ፊሊፕሰን ካልኦትን ዝተፋጠጥሉ ሓያል ውድድር ነይሩ። እዚ ውድድር ጀሚሩ ክሳብ ዝውዳእ ብዘይ ዓርፍ መጥቃዕትታት ክካየድ ውዒሉ። ኣብ መወዳእታ 50 ኪሎ ሜትር ቫን ደር ፖል ዘካየዱ መጥቃዕቲ ግን ንዓባይ ጉጅለ ክበታትናን ኣብ ብዙሕ ጉጅለታት ክመቃቐላን ተራእዩ። ኤርትራዊ ቢንያም ግርማይ ኣብዚ ውድድር ዓወት ከመዝገብ እንተደኣ ኮይኑ ዓባይ ጉጅለ ተጠርኒፋ ናብ ቅፅበታዊ ውድድር ክትበፅሕ የድልዩ ነይሩ። ይኹን እምበር ክሳብ መወዳእታ 20 ኪሎ ሜትር እኳ እንተነኸሰ ከም መደቡ ግን ክሰምረሉ ይከኣለን። ኩነታት አንጻር ረብሕኡ ከም ዝኸደ ምስ ተረጋገፀ ብህድኣት ውድድሩ ቀፂሉ ኣብ መወዳእታ 61 ደረጃ ብምሓዝ ብሰላም ዛዚሙ። ነዚ ውድድር ኣብ ትሕቲ ቁፅፅሩ ኣእትዩ ክሳብ መወዳእታ ንበይኑ ዝቐለሶ ቫን ደር ፖል ተዓዊትሉ። ናይ ቤልጅየም ተኸታታሊ ክላሲካት ጽባሕ ሰንበት 1 መጋቢት እውን ቀፂሉ ክውዕል እዩ። እዚ ብስም ካርኔ ብራስለስ ዝፍለጥ ናይ ጽባሕ ውድድር 195 ኪሎ ሜትር ይክሽፈን። ዝበዝሐ ርሕቀቱ ኣብ ጎልጎል ኮይኑ ብቅፅበታዊ ውድድር ክዛዘም እውን ተፅቢት ኣሎ። በዚ ከዓ ኣብ ኢማራት ዓረብ 3 መድረክ ብምዕዋት ቀጠልያ ማልያ ዝለበሰ ጆናታን ሚላን እውን ኣካል ዝውድድር ኮይኑ ኣሎ። በዚ አጋጣሚ ንቢንያም ግርማይን ኤንኤስኤን ሳይክሊንግ ቲምን ዓወት ዘለዎ ሰላማዊ ውድድር ንመነየሎም። ክቡራት ተኸታተልተይ ናይ ሎም መደብና ነዚ ይመስል። ብዘቕረብኩልኩም ትሕዝቶ ዓጊብኩም ክትኮኑ ተስፋ ይገበር። እዛ ቻነል ንምዕባያ ግን ሳብስክራይብን ላይክን ክትገብሩለይ ደግመ መሕፀነኩም። ኣብ ዝቕፅል መደባት ብሰላም ይራኽበና። ሰሰናዩ